سلام سلام ناي مايكي ميديا تخاتاتلتي كميل لكم أنا دحاني እግዚአብሔር ይመስገን ንስኻትኩም እውን ኣብዛ ዘለኹምዎ ሰላም ክትኾኑ ትምኒተዩ እሞ ናይ ማይኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ ቅድሚ ናፍቲ ዛንታ ምባለይ ግን ነዚ ዛንታ ቅድሚ ምጅማርኩም ላይክ ብምግባር ጀምርዎ ነዚ ቻናል እውን ሓደሽቲ እንድሕር ዳሃሊኹም ሳብስክራይብ ብምግባር ነዚ ዛንታ ጀምርዎ እንዳበልኩ ናፍቲ ዛንታ ከብለኩም ሰናይ ምክትታል ኣብ ሓቀኛ ዛንታ ዝተመርኮሰት ጽሕፍቲ ጥልመት ናብ ጠላሚኣ እያ ትምለስ ትብል ሓጻር መሳጢ ዛንታ ሓደ እዋን ኣብ ሓደ ዓዲ ሓደ ናቱ ዝበሃል ወዲ ምስ ስድሩ እንዳተቐመጠ እንተሎ ንጓል ገብረቤቱ ይፈትዋ እሞ ከምዚ ክብል ንዓርኩ ይውከሶ ስማዕ እንዶ ዓርከይ ኣነስ ነዛ ጓል ገዛውትና ፈትያ ይብሎ ዓርኩ ድማ ተቐብለ ቢሉ ንሸዊት ክብል መለሰሉ ድሕሪ ደቃይቕ ድሕሪ ምሕሳብ ደሓን መማህርተይ እንድያ ሽግር የብልካን ባዕለይ ከርድአልካ የበሎ ድሕሪ ቁሩብ መዓልትታት ንሸዊት ይረኽባ እሞ ሰላምታ ድሕሪ ምልውዋጥ ስምዕ እንዶ ሸዊት ኣንቲ ሸዊት ክብል ተወከሳ ንሳ ድማ ተቐብለ ቢላ ኣቤት በለት ምሁሮ ደኣ ከመይ ወዓለ በላ ንሳ ድማ ጽቡቕ ክትብል ብሕጉስ ገጽ መለሰትሉ ድሕሪኡ ጉዳይ ዓርኩ ከመይ ከም ዝነግራ ሓርበቶ ሸዊት ተቐብለ ቢላ ደሓንዲኻ ገጽካ ጽቡቕ የለን ክትብል መሊሳትሉ ንሱ ድማ ከም እነዲሉ ወልሓንቲ ደሓን የበላ ሽዑ በታለይቲ ሸዊት ብዛዕባ ዓርክናቱ ክትጭነቕ ሓደረት ኣብ መወዳእታ ፈቲንዩ ከይሓተኒ ተሰኪፉ ኢላ ዓመ ደምደምታ በጽሐት ከም እተፍቅሮ እውን ክትነግሮ ወሰነት ንግሆ ተሲኣ ድማ ናብ ቤት ትምህርቲ ብምኻድ ኣብ ዕረፍቲ ናይ ትምህርቲ ድማ ንዓርክናቱ ጸዊዓ ከም እተፍቅሮ ነገረቶ በዚ ሰንበደ ዓርክናቱ ተኣኒዱ ስቕበለ ሽዑ ኣብ ፍዳሰ ናይ ትምህርቲ ድማ ንሱ እውን ከም ዘፍቅራ ነገራ ብሓደ ድማ ተታሒዞም ንገዝኦም ከዱ ብድሕሪኡ ናቱ ምስኪናይ ብሃንቀውታ ክጽበ ጸኒሑ ዓርከተ እንታይ ደኣይላ ትካበሎ ንሱ ድማ ናይ ሓሶት ከም ጽውጊሉ ክላ ስቕበል በጃኻ ከም ገለያ እዚኣ ኣይትርዳዕን እያበሎ ናቱ ይህ በለ ንዓኻ ትኸውን ሰብ ኣይኮነትን ኣይደልየካን እየ ኢላ ትካበሎ ሽዑ ድሕር ብዙሕ ግዜ ናቱ ምኽንያት ምእባያ ናይ ሸዊት ክፈልጥ ቅርብ ኢሉ ሓተታ ኩሉ ንዓርኩ ዝበሎ ድማ ዘርዚሩ ነገራ ሸዊት ከም ስንብድ ኢላ እንታይ በለት ሽዑን ዓርክናቱ ሓደ ሓሳዊኻ ብምባል ንዝኹሉ ፍቕሮም ከም ዘይትደልዮን ምስኡ እውን ክትነብር ከም ዘይትደሊ ሓበረቶ ምስናቱ ድማ ሰላማውን ፍቕራውን ህይወት ክመርሑ ጀመሩ ጥልመት ናብ ጠላሚኣ እያ እትምለስ ስለዚ ንሕና ድማ ካብ ናይ ናቱን ዓርኩን ጥልመት ኣብ መንጎ ዕርክነት ክኸውን ከም ዘይብሉ ንምሃር ሰላም ሰላም ናይ ማይኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ መስል ነይሩ ነዚ ዛንታ እንተ ደኣ ፈቲኹምዎ ላይክ ምግባር ኣይትስነፉ ነዚ ቻናል ሓደሽቲ እንድሕር ዳሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ ብቐጻሊ ብኻሊእ ዛንታ ክሳብ ንራኸብ ክሳብ መወዳእታ ኣምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ